እቲ ታሪክ ጅምር ኣቢጌል ኣብ ባዶ ናይ ትያትር ቦታ ኮይና በይና ትለማመድ ኣላ። ብኻልእ ናይ ማፍያታት ኣባላት ከዓ ንምጥቃዕ ይዳለዉ ኣለዉ። እቲ ሃከር ንኩሎም ካሜራታት ከጥፍኦም ከሎ ስናይፐር ዝሓዘ ሰብ ከዓ ናብ ላዕሊ ደየበ። ኣቢጌል ካብቲ ትያትር ምስ ወፀት ኣውቲስትኣ ናብ መኪና ይእትዋ እሞ እቶም ገበነኛታት ኣብ ታሕቲ መኪንኦም መቆፃፀሪ ከም ዝቐመጡ ኣይረኣይዎምን። እታ መኪና ምንቅስቓስ ምስ ጀመረት እቶም ኣገቲ ስርሖም ጀመሩ። እቲ ሃከር ነቲ ማዕጾ ይኸፍተሎም። እቶም ሰለስተ ገበነኛታት ከዓ ናብ ናይ ኣቢጌል ገዛ ብምእታው ይሕብኡ። እታ ጓል ብዛዕባ ዝዓግትዋ ሰብ ምስ ነገርዋ ኣይተሰማምዐትን። ምክንያቱ መብዛሕትኡ ግዜ ቆልዑ ይዓግቱ ይነበሩን። ዳሕራይ ኣቢጌል ትመጽእ እሞ ናብ ዓራታ ደየበት። በዚ ከዓ እቶም ዓገቲ ነዚ ተጠቂሞም የጥቅዕዋ። ነቲ ሓደ ወንጀለኛ ኣቢጌል ብርሳስ ኬራ ኣብ ኢዱ ወግኣቶ። እቲ ሓደ ግን ኣፋ ይሽፍና እሞ እቲ ሓደ ከዓ ክሃርሞ ይዳሎ። እታ ጓል ኣባላቶም ግን ንኸይገብርዎ ነገረቶም። ድሕሪሲ ንኣቢጌል መደንዘዝ መርፍእ ወጊኣ ኣደቀሰታ። እቶም ፍርቂ ኣባላቶም ኣብ ደገ ኮይኖም ይጽበይዎም ስለ ዝነበሩ መኪና ከም ዝመጽእ ዘሎ ይነግርዎም። እቲ ስናይፐር ዝሓዘ ነታ ትመጽእ ዝነበረት መኪና ኣብ ዝከታተልሉ ዝነበረ እዋን እቶም ካልኦት ኣብ ውሽጢ ዝነበሩ ንኣቢጌል ኣብ ሳንጣ ይእትውዋ እሞ ይወፁ። ካብ ፊንስትራ ወሪዶም ምስቲ በዓል ስናይፐር ምስ ተራኸቡ ኣላርም ድምፂ ስለ ዝገበረ ክጎዩ ጀመሩ። በዚ ከዓ ኣውቲስቶም ኣብ ሰዓት መፂ ወስዶም። ኣብ መንገዶም ንኣቢጌል ብዛዕባ ጥዕና ቸክ ይገብርዋ እሞ መሊሶም ይሽፍንዋ። ትራፊክ ብዘለዎ ቦታ ክኸዱ ክብሉ እቲ ሃከር ካልእ መንገዲ ክጥቀሙ ከም ዘለዎም ይነግሮም። ኮይኑ ግን ነታ መኪና ጠውዮም ብዓባይ ናይ ጽዕነት ይሕብኡ። ከም ገለ ኢሎም ናብቲ ክበፅሕዎ ዘለዎም ቦታ በፅሑ። እዚ ቦታ ካብ ከተማ ውፅእ ዝበለ ገዛ ነበረ። ኣብኡ ከዓ ምስ ላምበርት ይራኸቡ። እቲ ዝቆፀሮም ሰብ ማለት እዩ። ንኣቢጌል ምስ ዓራት ድሕሪ ምእሳሮም ላምበርት ስለ እቲ ሕጊ የዘክሮም። ዝኾነ ዓይነት ሽም ወይ ታሪክ ክነጋገሩ ይክእሉን እዮም። ምስ ዝኾነ ሰብ እውን ናይ ፍቅሪ ርክብ ክጅምሩ ይክእሉን። 24 ሰዓት ኣብ ስራሕ ጥራሕ ክኾኑ ከለዉ ኣቦ ኣቢጌል 50 ሚልዮን ክሳብ ዝኸፍል ኩሎም ኣብ ስራሕ ተጸሚዶም ንዓኣ ክሕልው ኣለዎም። ላምበርት ናይ ኣቦኣ መንነት ኣይነገሮምን። ትራክ ከይገብሩ ከዓ ናይ ኩሎም ቴሌፎን ተቐበሎም። ቅድሚ ምኻዱ ከዓ ንኩሎም ነናይ ባዕሎም ኮድ ይነግሮም። ድሕሪሲ እቶም ኣባላት ኣብ ውሽጢ ዝነበረ መስተ ክሰት ጀመሩ። ጆይ ካብ ዘለዋ ሓሽሽ ንዴን ክትመቕሎ ፈቃደኛ ይነበረትን። ናይ ኩሎም ሰባት ታሪኾም ንምግማት ዋላ እንተፈተነ ግን ክፈልጦ ይከኣለን። ጆይ ምስ ተላገጸት ካብኡ ንላዕሊ ክትግምት እንተኽኢላ ብገንዘብ የትሕዙ። ንሳ ከዓ ኩነታት ናይ ኣካላቶም ምንቅስቓስን ጣብያን ብምንባብ ናይ ኩሎም ብልክዕ ክትግምት ከኣለት። ፍራንክ ቅድሚ ሕጂ ፖሊስ ነበረ። ፒተር ናይ ካንጎ ኣባል እቲ ሃከር ሳሚ ነዚ ንምዝንጋዕ ከም ትገብሮ ሪክለስ ናይ ቀደም ስናይፐር ጋርድ ዲን ድማ ኣውቲስታ ምዃኑ ነገረቶም። ፍራንክ ብመልሱ ጆይ ኣብ ምግዳፍ ዘላ ወልፈኛ ምዃና ይነግራ። ኣብ ዝቕፅል ጆይ ኩነታት ናይ ኣቢጌል ንምርኣይ ምስ ከደት ኣብ ዓይና ዘሎ ጨርቂ ከም ዘስጠሙላ ተዛረበት። ጆይ ገጻ ትሽፈን እሞ ዓይና ትፈትሓላ። ብተወሳኺ እቲ ካቴና ኤዳይ ጎድኣ ከም ዘሎ ምስ ተረድአት ፈትሓትላ። ኣቢጌል ምብካይ ምስ ጀመረት ነቲ ሰልቲ ጥራሕ ከም ዝደልዩን ንዓኣ ከም ዘይጎድእዋ ትነግራ። ኣቢጌል ከዓ ኣቦኣ ብዛዕባ ብዙሕ ተገዳስነት ስለ ዘይብሉ ዝገበርዎ ነገር ጌጋ ምዃኑ ነገረታ። ጆይ ክትከይድ ከላ ኣቢጌል ኣብ ልዕሊኣ ንዝወርድ ኩሉ ይቕሬታ ተሓታ። ጆይ ድንግርግር ኢልዋ ናብ ኣባላታ ብምኻድ ኣቦ ኣቢጌል ምናልባት ሓደገኛ ሰብ ክኾን ይኽእል ኢላ ነገረቶም። ፍራንክ ግን ንኣቢጌል ክትሓዝነላ ደልያ ምዃና ይግምት። ኮይኑ ግን ኩሎም ኣትኩሮኦም ኣብ ዝተወሰደሉ ናብታ ቆልዓ የብል። ዓይና ከም ዘይተሸፈነት ምስ ረኣየ ብስምባደ ገጹ ይሽፍን እሞ ሽጉድ ምስ ዓመረላ ንሳ ከዓ እንዳመሓለት ከም ዘይረኣየቶ ነገረቶ። ፍራንክ ብምቕጻል ኣቦኣ ዘርኢ ክርስቲያፍ ከም ዝኾነ ክሳብ ትናዘዝ የጨንቓ። ፍራንክ ብስምባደ ናብቶም ኣባላቱ ይምለስ እሞ ካብቲ ገዛ ከም ዝወፅእ ይዛረብ። እቶም ዝተረፉ ከረድኦም ምስ ሓተትዎ እታ ቆልዓ ጓል ናይ ክርስቲያፍ ዘርኢ ምዃና ገለጸሎም። ኣመነ ሓደገኛን ናይ ገበነኛታት ኣቦ ዝበሃል ሰብ እዩ። ጆይን ሪክለስን ሽሙ ይዝክርዎ እሞ ከም ፍራንክ ጭንቀት ይተኣታተዎም። እንታይ ከም ዝገብሩ ይጨቃጨቁ እሞ ኣብ መወዳእታ ከዓ ነቲ ገንዘብ ንምውሳድ ክጸንሑን በቲ ገንዘብ ከዓ ሓድሽ ህይወት ንክጅምሩ ይውስኑ። ብንቕሓት ሓለውኦም ንምቕጻል ኩሎም ማዕጾ ዕፅዋት ምዃኖም የረጋግጹ። ዳሕራይ ጆይ ኣብቲ ናይቲ ገዛ ዙርያ እናተዛወረት ንሓደ ድምፂ ተኸቲላ ክፉት ዝኾነ ፊልምስትራ ምዃኑ ረኣየት። ሙሉእ ብሙሉእ ነቲ ድምፂ ጠጠው ንምባል ምስ ከፈተቶ ናይ ሓደ ሰብኣይን ቆልዓን ናይ ጥንቲ ሓወልቲ ተዓዘበት።
بدحري ريكلاس متيو أقلوا كسحب مسفتنا كوين جن كيسلطو ترفا بخالق نتم أولاد كمزي أمنو من ننبعلهم كتحلالو قال تعتاتو بخالق سامي تلفزيون زلو كلاس تركب مو بدحري أجن جيل نجر بموتو سنبدت كوين جن داني تاوتلا نبرا نسوون مساك راسنا بسفتنالو بحرق أنا وصوتو دانك أتيلو أبدك أزنبرا بيتر يرخبمو أبقى يسألالو نايت ገዛ ምፍታሽ ቀፂሉ ኣብ ሓደ ናይ ጥንታዊ ኣስኣል ዘለዎ ቦታ በፅሐ እቲ ሓደ ስእሊ ምስ ኣቢጌል ይመሳሰል ነበረ ቀፂሉ ናብቲ ታሕቲ ክሽነይ ኣትሞ እቲ ማዕፆ ባዕሉ ይኽፈት ንሱ ከዓ ተገሪሙ ምስ ኣተወ ሓንቲ እንጭዋ ሰንበደቶ ልክዕ ካብቲ ክላስ ክወፅእ ኣብ ዝሓሰበሉ ግን ሓደ ዘይረአ ነገር ብእግሩ ሒዙ ይስሕቦ ሳምኣውያት ሰሚዓ ናብቲ ክሽነ መፀት በዚ ከዓ ዳና ወንበር ኮፍ ኢሉ ረኸበቶ ከተዘራረቡ ምስ ፈተነት ርእሱ ይወድቕ እሞ ድሕሪ ምእዋያ ይምልሰላ ድሕሪዚ እቶም ኣባላት ናብቲ ትሕቲ ምድሪ ክሽነ ይመፁ እሞ በዚ ከዓ ሳምነ ስነ ምግባር ሓይሊ ከምዘይብላ ይሰማምዑ ኮይኑ ግን ናይ ላዘር ቀተልቲ ሰብ ዝኾነ ቫልዲስ የዘክሮም ቅድሚ ዝተወሰኑ ዓመታት 3 ዓበይቲ ቦታ ዘለዎም ናይ ላዘር ኣባላት ብፖሊስ ይተሓዙ ቅድሚ ፍርዶም ሓደ መዓልቲ ኣብ ዓቢ ሆቴል ውሽጢ ብብዙሓት ኤጀንት ተኸቢቦም ኮፍ ይብሉ ንጽባሕቲ ኒኮፖላይስ ናብ ውሽጢ ምስ ኣተዉ ዝረኸብዎ ነገር ኣራእሶም ተቖሪጹን ወላ ሓደ ኣካል ዘይነበሮም ነበረ ካብ ቁፅሪ 23 ናይ ፖላስ ማዕጾ ካልእ መእተዊ ይኹን መውፅኢ ነበሮን ጭንቀቶም ብምውሳኹ ነታ ቆልዓት ቸክ ንምግባር ይወፁ ሪክለስ ክሳብዛ ሕጂ ንቫልዲስ ስለ ዝፈርሖ ንምኻድ ወሰነ ኮይኑ ግን ነቲ ናይ መጀመርያ ማዕጾ ምስ ከፈቶ ብድሕሪኡ ናይ ሓፂን ሓጹር ብምርካቦም ይስንብዱ ፒተር ብሓይሊ ኮፍቶብ ዝፈተነሉ እዚ በኣሰነ ሚስጥራዊ ሲስተሙ በሪሁ ሙሉእ እቲ ፊንስትርኡ ተዓፀወ እዚ ማለት ከዓ እቶም ኣባላት ክወፁ ይኽእሉን እዮም ማለት እዩ ጆይ ነዚ ነገር ነፀወደ ምዃን ተዛሪባ ሪክለስ መሳርሒ ወይ ሽጉጥ ክሪኦ ምስ ከደ ኣብቲ ቦታ ይነበረን ናብ ኣቢጌል ቀልጢፋ ብምኻድ ካብ ኣንከፍ ፍራንክ ወፃኢ ካልእ ሰብ ሪኣ እንተኮይና ሓተተታ ኣቢጌል ግን ከምዘይረኣየት መለሰትላ ብተወሳኺ ፍራንክ ንኽቐትላ ከም ዝፈከረላን ነቦኣ ከም ዝሰርሕን ሓቀኛ ሽሙ ከዓ ቫልዲስ ከም ዝኾነ ነጊርዋ ነበረ ጆይ ኣብ ዝቕፅል ንሪክለስ ትረኽቦ እሞ ክልቲኦም ስለ ዝፈልጥዎ ነገር ይዘራረቡ ወል ሓደ ትርጉም ግን ኣይነበሮን መውፅእ መንገዲ ንምርካብ ይሰማምዑ ጆይ ካብቲ ክላስ ክትወፅእ ኣብ ዝሓሰበትሉ ሓደ ድምፂ ሰምዐት ሪክለስ ብዘይ ስሩዕ ጠጠው ምባሉ ብምርኣያ ቸክ ክትገብሮ ናብኡ ቀረበት ኮይኑ ግን ብከቢድ ጉድኣት ከም ዝበፅሖ ብምርኣያ ሰንበደት እቲ ህይወት ዘይብሉ ሬሳ ኣብ ኢዳ ይወድቕ እሞ ኣብ ዓራት ኣደቀሰቶ ኣመና ዝሓረቐት ጆይ ሽጉጣ ንፍራንክ ዓመረትሉ ሽሙ ቫልዲስ ከም ዝኾነን ንምንታይ ሪክለስ ከም ዝቐተሎን ተሓቶ ፍራንክ ከዓ ሽጉጡ ብምውፃእ ኣቢጌል ንኽትፃወተላ ተፍቅድ ምህላዋ ይረድኣ ንኣቢጌል ሓደ ነገር ክገብራ ንፒተር ይሓቶ ቅድሚ ፒተር ምቕታሉ ግን ጆይ መፅኣ ንፒተር ሽጉጡ ደርቤቶ ሳምን ፍራንክን ምስ መፁ ከዓ ኣብ መንጎኦም ጭቕጭቕ ይለዓል ኣቢጌል ከዓ ብቐሊሉ ነቲ ዝኣሰራ ፊሮቶም ልቆሞ ጠጠው በለት እቲ ሓቀኛ መንነታ ከዓ ሸወርኣየቶም ለካ ንሳ ቫምፓየር ነበረት ኣቢጌል ንፒተር ነጢራ ትሕዞሞ ክትነኽሶም ዝሓሰበትሉ ፍራንክ ይትኩሰላ ኣቢጌል ክንትትስእ እሞ ቁስላ ባዕሉ ይሕከም ጆይ ዋላ እንተተኮሰትላ እውን እቶም ጥያይት ወል ሓደ ከም ዘይገብርዋ ርኡይ ነበረ በዚ ከዓ እናኮየዩ ነቲ ማዕጾ ይዓጽዎ እዚ ኩሉ ግዜ ለካ ኣቢጌል ቫልዲስ ነበረት ነብሲ ወከፍ ማዕጾ ሓፂን ክኾን ከሎ 2 ሴንቲሜትር ቀጢን ስለ ዝነበረ ከዓ ክስበር ኣይከኣልን ኩሎም እናተዛረቡ ፒተር ቀስ ክብሉ ምስ ነገሮም ፍራንክ ይሕዞሞ ኣፉ ክዓፅዮ የጠንቅቆ ኣብ መወዳእታ ፍራንክ ምስ ጆይ ኩናት ንምስራሕ እንጨይቲ ክሕዙ ከለዉ ሳሚ ድማ ኣብ ውሽጢ ፃዕዳ ሽጉርቲ ትደሊ ነበረት ጆይ ንኣቢጌል እንተቐቲሎማ ነቦኣ ስለ ዘሕረቕዎ ፅቡቅ ሓሳብ ከም ዘይኮነ ተዛረበት ልክዕ ተዳልዩ ምስ ወድኡ ናብ ኣቢጌል ዝነበረቱ ክላስ ምስ ኣተዉ ባዶ ኮይኑ ይረኽብዎ ሃንደበት ግን ሙዚቃ ስለ ዝሰምዑ ናብቲ ዝቕፅል ክላስ ምስ ኣተዉ ግን ኣቢጌል ምስ ናይ ድን ሬሳ ክትስዕስዕ ረኸብዋ ኣብ መጀመርያ ምስኪን ቆልዓ ንምምሳል ፈተነት ሳም ከተትከዓ ምስ መፀት ግን ኣቢጌል ትነጥር እሞ ነቲ ፃዕዳ ሽጉርቲ ጨናወቶ ፍራንክ ክሕግዛ ኣብ ዝተፀግዓሉ እዋን ከዓ ከም ገለይሉ ይሕዛ ኣቢጌል ግን ብቐሊሉ ኣብ መሬት ተውድቆ እሞ ኣብ ክሳዱ ዝነበረ መስቀል ብምውሳድ ኣብ ኣፍ ልቡ ብዙሕ ግዜ ወግኣቶ ፍራንክ ከዓ ብድሕሪኣ ክወግኣ ፈተነ ኮይኑ ግን ኣቢጌል ነቲ መሳርሒኡ መንጢላ ኣብ ብርኩ ወግኣቶ ሰለስቲኦም ተስፋ ቆሪፆም ናብቲ መሬት ተመለሱ ጆይ ቆስሎም ተሓክመሎ እሞ ክዓግትዋ ከለዉ እቲ መደንዘዚ ሰሪሒላ ከም ዝነበረ ዘኪራ ነገረቶም
ሓደ ተረፍ መርፍእ ከም ዘለዎም እውን ኣርኣየቶም። በዚ ኸኣይ መቓቐሉ እሞ እቲ መጀመርያ ዝረኸባ ሰብ ግን ብናይ እዝኒ መራኸቢኦም ንጆይ ክነግራ ኣለዎ። በዚ ኸኣ እቶም ኣባላት ነታ ቆልዓ ክደልይዋ ጀመሩ እሞ ሳሚ ኣብቲ ኮሪደር ናይቲ ገዛ ትሽጉማላ። ዝተወሰኑ መንክዓት የሰንብድዋ እሞ ምስ ወደቐት ኣብቲ ዝወደቐትሉ ዝበስበሱ ሬሳታት መሊኡ ስለ ዝነበረ የእወየት። እቲ ዝበኣሰ ኸኣ ካብኡ ንምውፃእ ንዕኦም ረጊፅካ ምዃኑ እዩ። ብኻልእ ኣቢጌል ንፒተር ምስ መፀቶ ብስምባደ ይጎዩ እሞ ነቲ ማዕጾ ይዓጽዎ። ኮይኑ ግን ኣቢጌል ነቲ ማዕጾ ትሰብሮ እሞ እናሳዕስዐት ናብኡ ምጉያይ ቀጸለት። ፒተር ብዘለዎ ዓቕሚ ክጎይ ከሎ ፍራንክ ግን ማዕጾ ክኸፍት ይሃርመሞ ወደቐ። ቀፂላ ኣቢጌል ንፍራንክ ትጎዮ እሞ ካብቲ ስካላ ደፊኣ ድሕሪ መውዳቕ ኣብ ልዕሊኡ ደየበት። ጆይ በቲ ኣጋጣሚ ክትወቅኣ ምስ ፈተነት ኣቢጌል ኢዳ ትሃርመሞ ነቲ ዝተዓጽቦ ማዕጾ ሓሊፉ ክሳብ ዝወድቕ ደርቤትላ። ሳም ንኣቢጌል ትሕዛ እሞ ግን ኢዳ ብምንካሳ ኣምለጠትላ። ቀፂላ ኣቢጌል ናይ ፍራንክ እግሪ ብምሓዝ ክትነፍር ምስ ጀመረት ፒተር ብየን ከም ዝጸንሐ ዘሊሉ ይጎብጣ እሞ ንፍራንክ ኣድሓኖ። ፒተር ንኣቢጌል ይሕዛ እሞ ጆይ ከዓ ነቲ ስሪንጋ ወጊኣ ንኣቢጌል ኣደንዘዘታ። ብድሕሪ እዚ እታ ቆልዓ ሓያል ዝኾነ ምፍርራሕ ትዛረብ እሞ ድሕሪ ደቓይቕ ሃለዋ ተጥፍአት። ሳም ንሳውን ብምንካሳ ከይትቕየር ፈሪሓላ። ድሕሪ ቁሩብ ኣቢጌል ሃለወታ ምስ ፈለጠት ንነብሳ ዝረኸበቶ ኣብ ሊፍት ተዓጽያ ነበረ። ጆይ ካብቲ ቦታ ብኸመይ ከም ዝወፅእ እንተነጊራቶም ከም ትፍንዋ ነገረታ። ኣቢጌል ግን ኩሉ ነገር ከም ዝሓሰበቶን ከም ዝተለመቶን ንዓኣ ከም ዝኾነላ ነገረታ። ብተወሳኺ እታ ሓቀኛ ታሪኾም ይኹን ኣስማቶም እውን ትፈልጥ ነበረት። ሳሚ ካብ ሃፍታማት ወለዳ ገንዘብ ከም ትሰርቐን ፒተር ንገበነኛታት ዝኾኑ ቤተሰብ ሰሪሑ ገንዘቦም ሰረቐ። ፍራንክ ናይ ፖሊስ ሞይኡ እናሰርሐ ምስ ገበነኛታት ምትሕብባር ጀሚሩ ብኡ ገይሩ ከዓ ናይ ስርቂ ህይወቱ ቀጸለ። ጆይ እውን ናይ ቀደም ኣባል ሰራዊትን ነርስን ክትኮን ከላ ብመድሃኒት ወልፊ ሒዝዋ ንወዳ ምስ ሕማቕ ኣቡኡ ገዲፋቱ ብምኻድ ሓያል ገበነኛ ንኽኸውን ገበረቶ። ሓደ መዓልቲ ብጊጋ ጥይት ካብ ናይ ጋንግ ኣባላት ሰውነት ክተውፅእ ቀቲላቶ ነይራ። ኣብዚ ዘለዉ ኣባላት ኩሎም ብቐጥታ ይኹን ብተዘዋዋሪ ንላዘር ወይ ድማ ነቲ ናቶ ኣባላት ጎዲኦም እዮም። ጆይ ንናይ ኣቡኣ ጸላእቲ ዝቐትለሉ ምኽንያት ንኽፈትዋ ኢላ ከምዘይኮነት ንኣቢጌል ነገረታ። ኣቢጌል ከዓ ልክዕ ምስ መፁ ዘይቀተለቶም ምኽንያት ብምግባ ምጽዋት ስለ ዝሐጉሳዩ። ሕጂ ግን ንኽትወፅእ እንተሓጊሶማ ክልተ ሰባት ነፃ ከም ትፍንዎም ነገረቶም። ፍራንክ ንኽቐትልዎ ሓሳብ ምስሃበ ኣቢጌል ግን ብሕርቃን እንተውፅማ ንወል ሓደ ሰብ ከምዘይትቐትል ተዛረበት። ፒተር ብቕጽበት ሽጉጡ ምዘውፅአ ጃይክ ኣብ ተመሳሳሊ ከምኡ ትገብር እሞ ንሳም ፍራንክን ኣቢጌል ትሕሱ ከም ዘላ ከረድእዎ ይፍትኑ። ፒተር ሓሳቦም ነፂጉ ከውፅኣ ምስ ፈተነ ጆይ ተኮሰትሉ። እቶም ኣባላት ኣብ ቀጻሊ ብዘይ ፍራንክ ይወፁ እሞ ፍራንክ ንሓለዋ ፈቓደኛ ኮይኑሎ። ኩሉ ሰብ ድሕሪ ምኻዱ ፍራንክ ካብቲ ቦታ ብኸመይ ክወፅእ ከም ዝኽእል እንተነጊራቶ ንኽትወፅእ ከም ዝፍንዋ ይነግራ። ኣቢጌል ድማ ኣብ ላይብረሪ ዘሎ ምስጢራዊ መጽሓፍ እንተሲሒብዎ ማዕጾ ከም ዝኽፈተሉ ነገረቶ። ፍራንክ ከዓ የመስግና እሞ ክፍንዋ ግን ፈቓደኛ ይነበረን። በዛ ሓሪቓ ኣቢጌል ነቲ ማዕጾ ትሰብሮ እሞ እናሳዕስዐት ተጸግዓቶ። በዚ ሰዓት ጆይ ትመጽእ እሞ ኣብቲ ትሕቲ መስትያት ዘሎ ዕንጨይቲ ሰይራ ብርሃን ፀሓይ ከም ዝኣቱ ገበረት። እቲ ብርሃን ንናይ ኣቢጌል ኢድ የቃጽሎ እሞ ንጸግዒ ኸይዳ ክትሕባእ ከላ እቲ ናይ ኢዳ ቁስሪ ክሳብ ዝሓወየላ ጆይን ፍራንክን ይሃድሙ። ብድሕሪ እዚ ኩሎም እቶም ኣባላት ናብቲ ላይብረሪ ይእከቡ እሞ ኣብ ብርሃን ፀሓይ ዘለዎ ቦታ ጠጠው ይብሉ። ሳም ወላ ሓደ ብዘይምፍጣሩ ናብ ቫምፓየር ከም ዘይትቕየር ፈለጠት እሞ ፍኹስ ይብላ። ፍራንክ ከዓ ኣቢጌል ዝነገረቶም ምስጢራዊ መጽሓፍ ወላ እንተሰሓቦ ዝተፈጠረ ወላ ሓደ ይነበረን። መጽሓፍትታት ክብትን ከሎ ጆይ ከዓ ቀዳድ ንምፍጣር ኣይከኣለትን። ሓሽሽ ስለ ዝወድአት ከዓ ትጭነቕ ነበረት። ጆይ ሳሚ ንዓኣን ነቲ ገዲፋቶ ዝኸደት ቆልዓን ሓድሽ ህይወት ንምጅማር ሓሲባትሉ ከም ዝነበረት ነገረታ። ሳም ነዚ ምስ ሰምዐት ሓደ ሓሳብ ይመጸላ። ነቲ መመንጨዊ ሓይሊ ኤሌክትሪክ እንተረኺቦ እሞ ነቲ መፍታሕ ኣብ ማእኸሉ ትጥውቆ። በዚ ከዓ ተመቓቒሎም ነቲ ገዛ ክፍትሽዎ ጀመሩ። ኣቢጌል ሃንደበት ሙዚቃ ትውልዕ እሞ ንሳሚ ስለ ዝነኸሰታ ንዓኣ ክትቆጻጸራ ጀመረት። ብቕጽበት ናብ ቫምፓየር ብምቕያር ንፒተር ኣብ ክሳዱ ነኸሰቶ። ኣቢጌል ብሳሚ ኮይና ክትዛረቦን እናበልዐት ቀተለቶ። ኣብ መወዳእታ ከዓ ጆይን ፍራንክን ይመፁ። ሳሚ ግን ገጻ ሓቢኣ ነበረት። ኮይኑ ግን ስለ ዝተጠራጠሩ ሳሚ ምቕያራ ተርእዮም እሞ ክሃድሙ ጀመሩ። ሳሚ ኮያቶም ኣብ ላይብረሪ ከዓ ረኸበቶም። ኣቢጌል ከዓ ንናይ ሳሚ ድምፂ ተጠቂማ ነቡኣ ኣብቲ ክላስ ስለ ዝቐየራ ነቲ ክፍሊ ከም ትጸልኦ ነገረቶም።
ጆይ ዘንጸባረቕ ነገር ተጠቂማ ናይ ብርሃን ፀሓይ ናብ ኣንጸባረቐትላ። እዚ ኸኣ ሰውነት ናይ ሳም ከም ዝፍንጀር ይገብሮ። በዚ ሰዓት ምስጢራዊ ማዕጾ ይኽፈት እሞ መጻወደ ምዃኑ ዋላ እንተፈለጡ ግን ይኣትዉ። ድሕሪ ዝተወሰነ ግን ናይ ላምበርት መቆጻጸሪ ረኸብዎ። ንሱ እውን ለካ ቫምፓየር ነበረ። ንጆይ ክሳዳ ይሓንቃሞ ኩሉ ነገር ከረዳእ ጀመረ። ኣቢጌል ቅድሚ 2 ዓመት ቀይራቶ ክትኮን ከላ ንቤተሰብ እውን ኣፈራሪሓቶም ኣላ። በዚ ከዓ ንኩሎም ናይ ኣቦኣ ጸላእቲ ኣብቲ ቦታ ናምፀት ከም ትጻወተሎም ይገብር። ስለ ጉዳዩ ኣቐዲሙ ንላዛር ኣፍሊጥዎ ነበረ። ናብቲ ገዛ መንገዱ እውን ጀሚሩ። ላምበርት ንኽልቲኦም ንኣቢጌልን ነቦኣን ምቕታል ይደሊ ነበረ። በዚ ንኽሕግዞ ፍቓደኛ እንተኾይኑ ንፍራንክ ንኽቕይሮ ቃል ኣተወሉ። ፍራንክ ምስ ተሰማምዐ ንጆይ ይድርብያ እሞ ንፍራንክ ነኽሶ ጀመረ። ላምበር ኣብ ቀጻሊ ንፍራንክ ደሙ ከም ሰቲ ይገብሮ እሞ ጆይ ሃለዋታ ምስ ፈለጠት ፍራንክ እናተሳቀየ ናብ ቫምፓየር ክቕየር ከሎ ረኣየት። ላምበርት ቀጺሉ ንፍራንክ ንጆይ ንኽበልዓ ኣዘዞ። በዚ ከዓ ፍራንክ ብመሳርሒ ምስ ወግኦ ናይ ላምበርት ህይወት ሓለፈ። በዚ ሰዓት ኣቢጌል መጽኣ ክተጥቅዖ ፈተነት። ኮይኑ ግን ሓያል ጉልበት ስለ ዝነበሮን ስለ ዝበልፃን ደማ ሰተዮ። ጆይ ነቶም መቆጻጸሪ ፓነል ትሕዞ እሞ ነቶም ማዓቱ ክትከፍቶም ጀመረት። ብተወሳኺ ቴሌፎና ረኸበቶ። ኮይኑ ግን በቲ ምስጢራዊ ኮረዲ ክትሓልፍ ከላ እቲ መውፅኢ ተዓፂ ረኸበቶ። ፍራንክ ንኣቢጌል ነኺሱ ወዱ ምስ ደርበያ ጆይ ንወዳ ትድውል እሞ ልቢ ዝትንክፍ መልእኽቲ ቀመጠትሉ። ብድሕሪ እዚ ፍራንክ ይረኽባ እሞ ናብቲ ላይብረሪ መሊስ ይወስዳ። ኣብኡ ከዓ ንዓኣ ክሳቕ ጀመረ። ጆይ ንምክልኻል ምስ ፈተነት ኮይኑ ግን ህራማ ንቫምፓየር ክጎድእ ይኽእል ኣይነበረን። ቀፂሉ ብኽሳዳ ሓኒቑ ኣብ መሬት ምስ ደርበያ ኣቢጌል ኣብ ሰዓታ መፂሓ ገዘታ። ኣቢጌል ምስ ፍራንክ ንምበኣስ ናይ በይና ሓይሊ እኹል ስለ ዘይኮነ ንጆይ ክትሕግዛ ተማሕፀነታ። እንተ ሓጊዛታ ከዓ ንወዳ ዳግም ንኽትረኽቦ ነፃ ከም ትገድፋ ነገረታ። ፍራንክ ምስ መፀ እተን ኣዋልድ ብሓደ ኮይነን ክበኣስኦ ጀመራ። ኮይኑ ግን ዘከኣለን ዋላ እንተፈትና ፍራንክ ካብ ክልቲአን ዝበልፅ ሓይሊ ነበሮ። ንኣቢጌል ምስ ደርበያ ንጆይ ብዕንጨይቲ ኣብ መንኩባ ይወግኣ እሞ ካብ ዘላቶም ምንቅስቓስ ይኣብያ። ቀፂሉ ናብ ኣቢጌል ይምለስ እሞ ምስ ነኸሳ ምስ ጆይ ዝኣተውዎ ቃል ንምዝካር ንእሽተይ ኣጻብዕታ ረኣየታ። ኣቢጌል ሃለወታ ምስ ኣድፍአት ፍራንክ ንጆይ ካብ ዘላቶ የውርዳ እሞ ክሳዳ ነኺሱ ኣብ መሬት ደርበያ። ዳሕራይ ምስ ተበራበረት ፍራንክ ነቲ ናይ ቫምፓየር ዓቕሙ ተጠቂሙ ጆይ ንኣቢጌል ንኽትቀትላ ይእዝዛ። ኮይኑ ግን ጆይ ተምስል ስለ ዝነበረት ተጠውያ ንፍራንክ ብምትካዕ ንኣቢጌል ክትነጥር ኣጠዓዓመትላ። እቲ ምንካስ ግዜ ስለ ዘድሊ ሕጂ ንዓኣ ክቆጻጸር ከም ዘይክእል ኣረድአታ። ብድሕሪ እዚ ጆይ ነቲ ዕንጨይቲ ትቕበላ እሞ ንፍራንክ ወግኤን ከም ዝትኮስ ገበራ። ጆይ ናብ ቫምፓየር ከይትቕየር ፈሪሓላ። ኣቢጌል ግን ፍራንክ ስለ ዝሞተ ወላ ሓደ ከም ዘይፍጠር ነገረታ። ብድሕሪ እዚ ቃል ከም ዝኣትውኦ ኣቢጌል ንጆይ ነፃ ፍንውታ እሞ ንወዳ ክትረክብ ነገረታ። ሃንደበት ግን ሓደ ሰብ ንጆይ ይሕዛ። ንሱ ኣቦ ኣቢጌል ላዛር ክኾን ከሎ ንጆይ ክቐትላ ይደሊ ነበረ። ኮይኑ ግን ኣቢጌል ኣብ ማእከሎም ተኣትዉ እሞ ሂወታ ከም ዘድሓነትላ ነገረቶ። ላዛር ከም ምስጋና ኢዳ ይስዕማ እሞ ንኽትከይድ የፍቅደላ። ጆይ ከዓ ብቁልጡፍ ኣብ መኪና ብምእታው ካብቲ ከባቢ ተሰወረት። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ቪድዮ ላይክ ሼር ብምግባር ዘለኩም ሃናፅ ርእይቶ ይኹን ሓሳብ ኣብ ኮሜንት ሴክሽን ኣምጡልና። ናይ ወትሮ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ኮር እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።